ኣርእስተ ዜና። ኣብ መንጎ ኢትዮጵያን ማልታን ዘሎ ርክብ ንምጥንኻር ዝግበር ጻዕሪ ተጠናኺሩ ከም ዝቕጽል ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ልዕሊ መሰረተ ልምዓት ኤሌክትሪክ ይበጽሕ ዘሎ ስርቂ ሓይሊ ኤሌክትሪክ ብኣግባቡ ንምብጻሕ ዕንቅፋት ይፈጥር ከም ዘሎ ተገሊጹ። ካብ ወጻኢ፣ ኣብ ሩስያ ሞስኮ ዕጡቓት ብዝፈጸምዎ መጥቃዕቲ ብውሕዱ 60 ሰባት ህይወቶም ምሕላፉ ተገሊጹ ኣሎ። እዚ ሰላምታና ተቐበሉ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ፣ ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ኣብ መንጎ ኢትዮጵያን ማልታን ዘሎ ርክብ ንምጥንኻር ዝግበር ጻዕሪ ተጠናኺሩ ክቕጽል እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ መንጎ ኢትዮጵያን ማልታን ኣብ ዝተፈላለዩ ዓውድታት ዘሎ ርክብ ንምጥንኻር ዝግበር ጻዕሪ ተጠናኺሩ ክቕጽል ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ ኣያን ቦርግ ናብ ኢትዮጵያ እንኳዕ ንኻልኣይ ግዘ ብደሓን መጹ ክብሉ ሰናይ ትምኒቶም ገሊጾም። ኢትዮጵያ ኣብ ሞስኮ ንዝተፈጸመ መጥቃዕቲ ግብረ ራዕዲ ኮኒና። ኢትዮጵያ ኣብ ሩስያ ከተማ ሞስኮ ንዝተፈጸመ መጥቃዕቲ ግብረ ራዕዲ ከም እተውግዝ ኣፍሊጣ። ሚኒስቴር ጉዳያት ወጻኢ ኣብ ዘውጽኦ መግለጺ ከም ዝበሎ፣ መንግስቲ ብሰንኪ እቲ ግብረ ራዕዲ ግዳያት ብዝኾኑ ንጹሃን ዜጋታት ዝተሰምዖ ልባዊ ሓዘን ዝገለጸ ኮይኑ፣ ንመንግስቲ ሩስያን ንስድራ ብሰንኪ እቲ ግብረ ራዕዲ ህይወቶም ንዝሰኣኑን ጽንዓት ተመንዩ። ግብረ ራዕዲ ንደቂ ሰባት ልዑል ሓደጋ እዩ ዝበለ እቲ መግለጺ፣ መሰል ሞት ንጹሃን ዜጋታት ንምክልኻል ሃገራት ሓበራዊ ጻዕሪ ክገብራ ከም ዝግባእ ኣተሓሳሲቡ። ኣብዚ ኣጸጋሚ እዋን መንግስቲ ኢትዮጵያ ኣብ ጎኒ ሩስያ ደው ከም ዝብል ድሕሪ ምግላጽ፣ ሩስያ ግብረ ራዕዳውያን ንምውጋእ ኣብ እትገብሮ ጻዕሪ መንግስቲ ኢትዮጵያ ምሉእ ድጋፍ ከም ዝገብር ገሊጹ። ኣብታ ከተማ ብሰንኪ ዝተፈጸመ ጃምላዊ ተኹሲ ብዙሓት ሰባት ህይወቶም ከም ዝሰኣኑን ከም ዝቖሰሉን ተገሊጹ። በቲ መጥቃዕቲ ዛጊድ 115 ሰባት ህይወቶም ከም ዝሓለፈን ልዕሊ 100 ድማ ምቑሳሎምን ተገሊጹ ኣሎ። ኣብ ሱዳን ዘሎ ጎንጺ ንምፍታሕ ሓቋፍን ኣካታትን ዘተ ምክያድ ከም ዘድሊ ኣምባሳደር ታየ ኣጽቀስላሴ ገሊጾም። ኣብ ሱዳን ዘሎ ጎንጺ ንምፍታሕ ሱዳናውያን ብበዓል ዋናነት ዝሳተፍሉ ኣፍሪካ ዝመርሖ ንኹሉ ዝሓቁፍን መካተቲን ዘተ ከም ዘድሊ ሚኒስትር ጉዳያት ወጻኢ ኣምባሳደር ታየ ኣጽቀስላሴ ገሊጾም። እቶም ሚኒስትር ብማዕቐፍ ቤት ምኽሪ ሰላምን ድሕንነትን ሕብረት ኣፍሪቃ ኣብ ሱዳን ዘሎ ጎንጺ ንምፍታሕ ዝተጣየሸ ላዕለዋይ ጉጅለ ሕብረት ኣፍሪቃ ዘተ ሱዳን ኣባላት ኣብ ቤት ጽሕፈቶም ተቐቢሎም ዘትዮም። ኣምባሳደር ታየ ኣብ ሱዳን ዝተፈጥረ ጸገም ንምፍታሕ ኣብ ማዕቐፍ ሕብረት ኣፍሪቃ ዝተጣየሸ ፓናል ሱዳን ኢትዮጵያ ሕጉስቲ ከም ዝኾነትን እትኽእሎ ሓገዝ ከም እትገብርን ቃል ኣትዮም። ኣብ ሱዳን ዘሎ ጎንጺ ንምፍታሕ ሱዳናውያን ብበዓል ዋናነት ዝሳተፍሉን ብሕብረት ኣፍሪቃ ዝምራሕን ንኹሉ ዝሓቁፍ መካተቲ ዘተ ከም ዘድሊ እውን ገሊጾም። ብፍላይ ኣብ ትሕቲ ማዕቐፍ ሕብረት ኣፍሪቃ ዝውገኑ ኣማራጺታት ሰላም ምጥንኻር ከም ዝግባእ ድማ ኣልዒሎም። ኣብ ልዕሊ መሰረተ ልምዓት ኤሌክትሪክ ዝበጽሕ ዘሎ ስርቂ ሓይሊ ኤሌክትሪክ ብኣግባቡ ንምብጻሕ ዕንቅፋት ይፈጥር ከም ዘሎ ተገሊጹ። ዳይሬክተር ኮሙኒኬሽን ሓይሊ ኤሌክትሪክ ኢትዮጵያ ሞገስ መኮንን ከም ዝገለጽዎ፣ እናተጋደደ ብሰንኪ ዝመጸ ስርቂ መሰረተ ልምዓት ሓይሊ ኤሌክትሪክ ልዑል ክሳራ ይበጽሕ ኣሎ። እቲ ስርቂ ዝፍጸም ዘሎ ድማ እቲ ትካል ሓይሊ ኤሌክትሪክ ብዝግባእ መገዲ ንምብጻሕ ጽንኩር ግሪድ ንክህሉ ጻዕሪ ይገብር ኣብ ዘለሉ እዋን ምዃኑ ገሊጾም። ካብ ቀረባ እዋን ነዘ ኣብ ልዕሊ እቲ መሰረተ ልምዓት ዝፍጸም ስርቂ እናተጋደደ ምምጽኡ ስዒቡ፣ ሕብረተሰብ ብኣግባቡ ኣገልግሎት ንኸይረክብ ይገብር ምህላው ተዛሪቦም። ኣብ 2015 ዓመተ ምህረት ጥራይ ብሰንኪ ስርቂ መሰረተ ልምዓት ልዕሊ 100 ሚልዮን ብር ክሳራ ምብጽሑ ድሕሪ ምግላጽ፣ መጠን እቲ ጉሕለት ካብ ዕለት ናብ ዕለት እናወሰኸ ምምጽኡ ጠቒሶም። እቲ ጉሕለት ብልዑል ሸርፊ ወፃኢ ዝኣተዉ መሰረተ ልምዓታት ኤሌክትሪክ ንዘይግቡእ ዕላማ ንምውዓል ዝግበር ምዃኑ እውን ኣረዲኦም። ብሰንኪ እቲ ጉሕለት መተሓላለፊ ኤሌክትሪክ ግሪዳት ድኹማት ንክኾኑን እቲ ሕብረተሰብ ብዝድለ መጠን ሓይሊ ኤሌክትሪክ ንኸይበፅሖን ይገብር ምህላው ወሲኾም ገሊፆም። ብተወሳኺ እውን ወሃብቲ ኣገልግሎት ዝኾኑ ባንክታት፣ ትካላት ሕክምናን ካልኦት ብሰንኪ ምቁርራፅ ሓይሊ ኤሌክትሪክ ብዝድለ መጠን ኣገልግሎት እናሃቡ ዘይምዃኖም ሓቢሮም። እቲ ጉሕለት ንከተማ ኣዲስ ኣበባ ሓዊሱ ኣብ ኩሎም ክልላት ዝበፅሕ ዘሎ ምዃኑ እውን ኣይተ ሞገስ ኣልዒሎም። ኣብ ትሕቲ እቲ መሰረተ ልምዓት ዝፍፀም ዘይሕጋዊ ተግባር ካብ ገንዘባዊ ክሳራ ብተወሳኺ ንብርክት ዝበሉ ማሕበራዊ ምንቅስቃሳት ዝጎድእ ምዃኑ ዳይሬክተር ኮሙኒኬሽን ሓይሊ ኤሌክትሪክ ኢትዮጵያ ኣይተ ሞገስ መኮንን ኣተሓሳሲቦም። ኣብዚ ሕዚ እዋን ብፍላይ ኣብ ልዕሊ እቶም ጉሓሉ ኤሌክትሪክ ዝውሰድ ስጉምቲ ምስቲ ዝበፅሕ ጉድኣት ተመጣጣኒ ዘይምዃኑ ንምግዳድ እቲ ፀገም ከም ምኽንያት ዝለዓል ምዃኑ ጠቒሶም። እቲ ሕብረተሰብ እውን ነቲ ዝበፅሕ ፀገም ንምቕራፍ ኣብ በብኸባቢኡ ዘሎ መሰረተ ልምዓት ንክህሉ ፃውዒት ምቕራቦም ኣገልግሎት ዜና ኢትዮጵያ ፀብፂቡ ኣሎ። ኢትዮጵያ ብብርኪ ኣህጉር ፍትሓዊ ኣጠቓቕማ ማይ ንክረጋገፅ እናሰርሐት ምዃና ተገሊፁ። ብብሄራውን ብብርኪ ኣህጉርን ፍትሓዊ ኣጠቓቕማ ማይ ንክረጋገፅ ግቡኣ እናተዋፀት ምዃና ሚኒስቴር ማይን ኢነርጂን ኣፍሊጡ። ዓለም ለኸ መዓልቲ ማይ፣ ማይ ንሰላም ብዝብል መሪሕ ሓሳብ ዓለም ለኸ ትካላትን ካልኦት መዳርግቲ ኣካላትን ኣብ ዝተረኸብሉ ብዝተፈላለዩ መርሃ ግብርታት ተኸቢሩ። ሓላፊ ቤት ፅሕፈት ሚኒስቴር ማይን ኢነርጂን ማሙሽ ሃይሉ ኣብቲ እዋን ከም ዝበልዎ፣ ማይ ብማዕርነትን ፍትሓውነትን ምጥቃም ግቡእ ከም ዝኾነ ኣልዒሎም። ኢትዮጵያ ብብርኪ ኣህጉርን ብሄራውን ፍትሓዊ ኣጠቓቕማ ሃፍቲ ማይ ብዘላቕነት ንክረጋገፅ እናሰርሐት ከም ዝኾነት ብምሕባር፣ ብብርኪ ኣህጉር ኣብ ማዕርነትን ፍትሓውነትን ዝተመስረተ ኣጠቓቕማ ሃፍቲ ማይ ንክህሉ ርኡይ ግደ ከም ዝተፃወተት ኣብሪሆም። ኣብ ዝተፈላለዩ ከባብታት ዝርከቡ ሓረስቶት ኣጠቓቕማ ማይ ብዝምልከት ግንዛበ ንክጭብጡ ከም ዝተገብረ ዝገለጹ እቶም ሓላፊ፣ በዚ ድማ እቲ ሃፍቲ ብግቡእ ኣብ ረብሓ እናወዓለ ከም ዝርከብ ሓቢሮም። እቲ ሚኒስቴር ኣጠቓቕማ ሃፍቲ ማይ ብግቡእ ንምምሕዳር ዝተዋደደ ምሕደራ ሃፍቲ ማይ ከም ዝሓንጸጸ ምግላጾም ግልጋሎት ዜና ኢትዮጵያ ጸብጺቡ ኣሎ። ብኣሰናዳእነት ዩኒቨርሲቲ መቐለ ሃገር ለኸ መበል 43 ስሩዕ ጉባኤ ሕብረት ተምሃሮ ላዕለዎት ትካላት ትምህርቲ ይሳለጥ ኣሎ። እቲ ጉባኤ ሎምን ጽባሕን ዝካየድ እንትኸውን፣ ጥንኩር ውዳበ ተምሃሮ ንምዕብልቲ ኢትዮጵያ ብዝብል መሪሕ ሓሳብ እዩ ዝሳለጥ ዘሎ። ኣብቲ መድረኽ ካብ ዝተፈላለዩ ክፋላት እዛ ሃገር ዝተውጻጽኡ ተወከልቲ ሕብረት ተምሃሮ፣ ላዕለዎት ኣመራርሓታት ሚኒስቴር ትምህርትን ላዕለዎት ሓለፍቲ ስራሕ መንግስትን ተረኺቦም። ኣብ መኽፈቲ እቲ መድረኽ መልእኽቲ እንኳዕ ደሓን መጻኹም ዘመሓላለፈ ፕሬዝደንት ሕብረት ተምሃሮ ዩኒቨርሲቲ መቐለ ተምሃራይ ሓየሎም ስዩም እንትኸውን፣ ብምቕጻል ድማ ፕሬዝደንት ሓፈሻዊ ላዕለዋይ ትካላት ትምህርቲ ኢትዮጵያ ተምሃራይ ሚካኤል ያቦነሽ መደረ ኣስሚዑ። ኣብ መደረኡ ዩኒቨርሲቲ መቐለ ኣብ ሰሜናዊ ክፋል ሃገርና ብሰንኪ ዝነበረ ኲናት ከይዲ ምምሃር ምስትምሃር ደው ኣቢሉ ምንባሩ ድሕሪ ምዝኽኻር፣ ሕዚ ግና ብዝተፈጠረ ኣንጻራዊ ሰላም ኣብ ስሩዕ ሰላማዊ ከይዲ ምምሃር ምስትምሃር ከም ዝርከብ ሓቢሩ ክብል ጸብጻብ ፋና ብሮድካስቲንግ ኮርፖሬት ኣመላኺቱ ኣሎ። ማኣዲ ዜና ኢቲቪ ትግርኛ ምክትታል ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ ክልል ትግራይ ዝረአ ዘሎ ዘይሕጋዊ ፍልሰት ኣብ ዘተሓሳስብ ብርኪ ከም ዝበጽሐ ተሓቢሩ። እዚ ንምክልኻል መንእሰያት ክርብሕሉ ዝኽእሉ ፕሮጀክታት ብምሕንጻጽ ክስራሕ ከም ዝግባእ እውን ተገሊጹ። ኣባድ ደመቀ ተወሳኺ ሒዙ ኣሎ። መንቀሊ ዘይሕጋዊ ፍልሰት ደቂ ሰባት ካብ ዝኾኑ ምኽንያታት ጎንፂ ወይ ድማ ኩናት ሓደ እዩ። ኣብ ሰሜን ኢትዮጵያ ተፈጢሩ ምስ ዝነበረ ጎንፂ ተኣሳሲሩ ቁፅሪ ዘይሕጋዊ ፍልሰት መናእሰያት ብዘተሓሳስብ ብርኪ እናወሰኸ ከም ዝርከብ ፀብፃባት ዓለም ለኸ ትካላት ይሕብሩ። ብፍላይ እቲ ጎንፂ ኣብ ክልል ትግራይ ብዝፈጠሮ ቁጠባውን ማሕበራውን ቅልውላው ምስ ስእነት ስራሕ ተደሚሩ መጠን ዘይሕጋዊ ፍልሰት መናእሰያት እቲ ክልል ኣብ ዘተሓሳስብ ብርኪ ንኽበፅሕ ምኽንያት ከም ዝኾነ ይግለፅ። ኣብ ጦርነት ዝኣተወ ዓዲ ድሕሪ ጦርነት ሰፊሕ ዝኾነ ፍልሰት የጋጥም እዩ ወይ ከዓ ስደት የጋጥም እዩ። ኣብ ትግራይ ዘሎ ኩነታት ክንሪኦ እንተለና ግን ካብቲ ዝተለመደ ኣብ ካሊእ ዓዲ ዝረአ ዝተፈለየ ኢና ንርኢ። ብምንታይ ተፈልዩ እንተልካኒ ሰለስተ ነገራት ምርኣይ ንኽእል ኢና። ሓደ እቲ ጦርነት ዝወለዶ ካብ ትግራይ ናብ ትግራይ ተመዛበለ ሰፊሕ ቁፅሪ ኣሎ። ኣጠቓላሊ እቶም ተመዛበልቲ እቲ ካብ ትግራይ ናብ ኣዲስ ኣበባ ዝግበር ስቴፕ ማይግሬሽን ዝበሃል እዚኦም ተደሚሮም ካብ ትግራይ ናብ ወፃኢ ዝኸድ ዘሎ ወይ ከዓ ናብዚ ዘይስሩዕ ዝኾነ ማለት ብጣዕሚ ሓደገኛ ዝኾነ ስግረ ዶብ ዝግበር መብዛሕትኡ ትግራዋይ ዝወፅእ ዘሎ ካብ ትግራይ ተላዒሉ ወይ ቀጥታ ብጅቡቲ ይኸይድ ወይም ብኣዲስ ኣበባ፣ ካብ ኣዲስ ኣበባ ናብ ጅቡቲ ይኸይዱ ናብ የመን ስዑዲ ዓረብ ዝኣትወሉ ዘሎ እዩ። እና እቲ ስፍሓቱ ክንሪኦ እንተለና እቲ ውስብስብነቱ ናይ ገበን ብዝሓቱ ማለት ብዝለዓለ ደረጃ ወይ ከዓ ኣብ ሕማቕ ዝኾነ ከባቢ ኢልካ ክትገልፆ ትኽእል እዩ። እና ብከምዚ ደረጃ ኢና እቲ ገፅታ ናይ ትግራይ ዘሎ ፍልሰት ክንሪኦ ንኽእል። ፍልሰት ዓለም ለኸ መሰል ደቂ ሰባት ዋላ እኳ እንተኾነ ኣብ ክልል ትግራይ ዝረአ ዘሎ ዘይሕጋዊ ፍልሰት ግና ኣዝዩ ዘሰክፍን ቁልጡፍ መፍትሒ ዝደሊ ምዃኑ ተገሊጹ። ፍልሰት ማለት ከም ትግራይ ወይ ማለት ሕጋዊ ዘይኮነ ናይ ሰባት ዝውውር ሓድሽ ኣይኮነን። ንዝሓለፈ ብዙሕ ዓመታት ዝፀንሐ እዩ። በተለይ ካብ 1990ታት ጀሚሩ ብዙሕ ትግራዋይ ወይም ካብዚ ክልል ናብ ዓረብ ሃገር፣ ናብ ደቡብ ኣፍሪካ፣ ናብ ኣውሮፓ እውን ከይዱ እዩ። ናይ ሕዚ ዘሎ ፍልሰት ምስ ቅድም ዝነበረ ክንነፃፅሮ ተለና ግን ብመሰረታውነት ብምኽንያቱ እውን ዝተፈለየ እዩ። ምኽንያቱ ናይ ሕዚ ዘሎ ፍልሰት ዋና መሰረታዊ ዝበሃል መልዓሊ ምኽንያቱ ምስ ኲናት ተተሓዘ እዩ። ምኽንያቱ ንዝሓለፈ 2 ዓመት ዝነበረ ኣብ ትግራይ ብዙሕ ፖለቲካውን ማሕበራውን ኢኮኖሚያውን ቀውስታት ተኸቲሉ እዩ። ኲናት ፈጢሩ፣ ኲናት ቀውሲ ፈጢሩ፣ ካብቲ ቀውሲ ከዓመይ ብዙሕ ዝነበረ ኣብዚ ክልል ዝነበረ ኢኮኖሚ ኦልሬዲ ዓንዩ እዩ። ተቆፂሩ ዝሰርሕ ዝነበረ ናይ ባዕሉ ሃፍቲ ዝነበሮ ብዙሕ ገንዘብ ዝውንኑ ዝነበሩ ሕዚ ባዶ ኮይኖም እዮም። ኣብ ትግራይ ሰሪሖም ንክልወጥሉ ዝኽእሉ ሃዋህው እውን ዕፁው ኮይንዎም እዩ። እዚኦም ኩሎም መሰረታዊ ምኽንያታት እዮም። ካብዚ ተላዒሉ ከም ደፋኢ ምኽንያት ብቀረባ ንሪኦ እንታይ እዩ? ሓደ ስራሕ ስእነት ኣሎ። ኣብ ትግራይ ሰፊሕ ዝኾነ ስራሕ ስእነት ኣሎ። ሕዚ ዘለዉ ፅንዓታት ከም ዘርእዩና ናብ 80 ፐርሰንት ኣከባቢ ስራሕ ስእነት ኣብ ትግራይ ኣሎ። ምስዚ ተታሒዙ ምስ ተስፋ ምቁራፅ ዝመስል ኣሎ። እቲ ዘይሕጋዊ ፍልሰት ንምቁፅፃር ዘኽእል ትልሚ ሓንፂፅካ ምትግባር ወሳኒ ምዃኑ ዝተገልፀ እንትኸውን፣ ተረባሕነት መናእሰያት ዘረጋግፁ ሓደሽቲ ፕሮጀክትታት ኣብ ምጅማር ግዘ ዝወሃቦ ከም ዘይኮነ ተሓቢሩ። ሕዚ ዘሎ ትውልዲ ብዘረባ ዝኣምን ጥራሕ ኣይኮነን፣ ብተግባር ዝኣምን እዩ። እዚ ክገብረልካ እዩ ከይኮነ፣ እዚ ገይረልካ እዩ ይኾን ኣሎ። ምስዚ ተታሒዞም ሰፋሕቲ ናይ ስራሕ ፈጠራ ስራሕትታት ክስርሑ ክኽእሉ ኣለዎም። ምስ ዳግመ ሕውየት ትግራይ ተታሒዙ ዝመፁ ፈንድታት ወይም ከዓ ሪሶርስታት ብደንቢ ወዲብካን ኣደራጅኻን ቅድሚያ ንክወሃቦ ዝኣካል ቅድሚያ እናሃብካ ክሰርሕ ምኽኣል የድሊ። እቲ ኣብ ትግራይ ተፈጢሩ ዘሎ ኩነታት ኣብ ትግራይ ጥራሕ ጠጠው ዝብል ኣይኮነን። ናብ ካሊእ ዓዲ እውን ዝፍታሕ እዩ። እዚ ክልል እውን ክስፋሕፋሕ ዝኽእል እዩ። ስለዚ ኣብ ትግራይ ዘሎ ችግር ናይ ትግራይ ጥራሕ ኣይኮነን። ዝምልከቶም ኣካላት ክብል እንተለኹ ናይ ትግራይ መንግስቲ፣ ናይ ፌደራል መንግስቲ፣ ዝምልከቶም ናይ መንግስታዊ ዘይኮኑ ድርጅታትን ዝምልከተና ኩሉ ኣስተዋፅኦ ክንገብር ኣለና። ምክንያቱ ብዙሕ ሰብ እዩ ዝመውት ዘሎ መንገዲ ካብ ትግራይ ወፂኡ ኣብ ጅቡቲ፣ ካብ ጅቡቲ የመን፣ ካብ የመን ስዑዲ ዓረብ። ኣብዚ ዝጠፍእ ዘሎ ሰብ ሓይሊ ብጣዕሚ ብዙሕ እዩ። ኣብዚ ዝጠፍእ ዘሎ ኢኮኖሚ ብጣዕሚ ብዙሕ እዩ። ኣብዚ ዝፍጠር ዘሎ ማሕበራዊ ቅልውላው ብጣዕሚ ሰፊሕ እዩ። ትግራይ ካብ ክልል ደቡብን ኦሮሚያን ቀፂላ ዝለዓለ ቁፅሪ ዘይሕጋዊ ፍልሰት ዝተመዝገበላ ክልል ምዃና ፀብፃባት ይሕብሩ። ብዝተፈጠረሎም ዕድል ስራሕ ሕጉሳት ምዃኖም ኣብ ትሕቲ ኮርፖሬሽን ብሮድካስቲንግ ኢትዮጵያ ኢቢሲ እንስሳት ኣብ ምክንኻንን ኣብ ሕርሻ ከተማን ዝተዋፈሩ ተረባሕቲ ዕድል ስራሕ ገሊፆም። እቶም ተረባሕቲ ኣብነታዊ ተግባር ኮርፖሬሽን ብሮድካስቲንግ ኢትዮጵያ ኢቢሲ ብምውሳድ ካልኦት ትካላት ከባቢኦም ኣብ ምልማዕን ዕድል ስራሕ ኣብ ምፍጣርን ንክነጥፉ ሓቲቶም። ሙሉ ብርሃን ግርማይ ተወሳኺ ኣለዋ። ትካላት መንግስቲ ብመጠን ዝህብዎ ግልጋሎት ሰፊሕ ቦታ ናይ ምሓዝ ልምዲ ኣለዎም። ግና ድማ ነቲ ዝሓዝዎ ቦታ ኣልሚዖም ናብ ረብሓ ምቕያር ጉድለታት ከም ዘለዉ ይግለጽ እዩ። ኮርፖሬሽን ብሮድካስት ኢትዮጵያ ካብዚ ብተጻራሪ ኣብ ዘለዎ ቦታ ሕርሻ ከተማ ብምስላጥ ብርክት ንዝበሉ ዜጋታት ዕድል ስራሕ እናፈጠረ ይርከብ። ካብቶም ተረባሕቲ ኣጸደ ሓንቲ እያ። ያው ንሰርሕ ኣለና። እዚ ብምፍጣሩ ያው ኢቢሲ ብምፍጣሩ ያው ዕድል ተፈጢሩልና እዩ ናይ ስራሕ። ግን በቃ ደስተኛታት ኢና። ያው ተስፋ ኣለና። ኣነ ያው ስራሕ ዕድል ልብል በቃ ብኩሉ ቦታስ ያው ስራሕ ዕድል ክፍጠር እኒአዎ። ልምንታይ ሰብ ከይሽገር ከይፅግሞ ሰሪሑ ክበልዕ መንእሰይ ለከይንከራተት በቃ ሰሪሑ ልክበልዕ በቃ ዕድል ክፍጠር እየ መልእኽተይ ዘተሓላልፍ። ገብሬን ታመነ እውን ከም ኣፀደ ዕድል ስራሕ ዝተፈጠረሎም ከፍትታት ኣብ ምክንኻን ዝተዋፈሩ ወገናት እዮም። ብዛዕባ ዝተፈጠረሎም ዕድል ስራሕ ከም ዝስዕብ የብራርሁ። ያው በተፈጠረልን ስራ ማለት ነው እስከ ዛሬ ብዝተፈጠረልና ዕድል ስራሕ ሕጉሳት ኢና። ቅድም ክብል ስራሕ ጉልበት ኢና ንሰርሕ ነይርና። ሕዚ ብዝተፈጠረልና ዕድል ግና ናብራና እውን ክረጋጋዕ ክኢሉ እዩ። ካልኦት ትካላት ካብ ኮርፖሬሽን ብሮድካስቲንግ ኢትዮጵያ ትምህርቲ ወሲዶም ከባቢኦም ንኸልምዑን ዕድል ስራሕ ንኽፈጥሩን ብውልቀይ መልእኽተይ ከሕልፍ ይፈቱ። ያው የስራ እድል የፈጠረልኝ አሁን እኔ ዕድል ስራሕ ካብ ዝተፈጠረሎም ዜጋታት ሓደ እየ። ካብ ገጠር ኢና መፂና። ስርሐይ ነዞም ከፍቲ ምክንኻን እዩ። ቅድም ክብል ኣርማታ እየ ዘብኩዕ ነይረ። ንሱ እውን ተተረኺቡ እዩ። ኣብዚ ካብ ንጅምር ናብዚ ግና ስራሕ ቀሊሉና እዩ። ንሕና እውን ተረባሕቲ ኮይንና ኢና። ካባና ሓሊፉ እውን መጠኑ ይንኣስ ይዕበ ብዘየገድስ ስድራ ነመሓድር ኢና። ኣብ መወዳእታ እውን እቶም ዕድል ዝተፈጠረሎም ወገናት ንዝተፈጠረሎም ዕድል ስራሕ ኣመስጊኖም ካልኦት ትካላት እውን ዕድል ስራሕ ኣብ ምፍጣር ክዋፈሩ ከም ዝግባእ መልእኽቶም ኣመሓላሊፎም እዮም። ቀኒየለይ ብጣዕሚ እየ ዘመስግን። ያው ለኢቢሲ ይኩን ለፈለገ ለኩሎም በቃ ብጣዕሚ ኢና ነመስግን፣ ለመንግስትም ጭምር። መንግስቲ ኣነ እዚ ያው መንግስቲ ብጣዕሚ እየ ዘመስግኖ። ንምንታይ ብዙሕ ነገር ሕሊፈ ኣብዚ ስለምብፅሐይ ብጣዕሚ እየ ዘመስግኖ መንግስትም፣ ያው ኢቢስም፣ ያው ፈለገ ኩሎም ብጣዕሚ እየ ዘመስግኖ። ያው ደስተኛ እየ። እኔ እንደተፈጠረልኝ ያው እንግዲህ ንዓይ ከም ዝተፈጠረለይ ዕድል ስራሕ ኣብ ካልኦት ቦታታት እውን ተተፈጢሩ ዝፅገም ሰብ ኣይክህሉን። ብወገነይ ብጣዕሚ እየ ዘመስግን። ካልኦት ትካላት ኮነ ግልጋሎት ወሃብቲ ከምዚ ዓይነት ጅማሮ ናብራ ሕብረተሰብ ኣብ ምምሕያሽ፣ ውሕስና ምግቢ ኣብ ምርግጋፅ ናይ ባዕሉ ኣበርክቶ ስለ ዘለዎ ግደኦም ተዝዋፅኡ በሃላይ እየ። ሁሉ ነገር ወዲያ ማዶ ስኳር ድንችም ዘርተናል። ሽኮር ድንሽ ዘሪእና ኢና፣ ምሸላ እውን ኣሎ እዩ። እዋኖም እንትበፅሕ ድማ ነቶም ከፍትታት ብማሽን ንሓልቦም ኢና። ከም ትርእዮ እዚ ከባቢ ብጣዕሚ ለሚዑ እዩ። እዚ ንዓይኒ እውን ሰሓቢ እዩ። ስለዚ ኩላትና ከባቢና ነልምዕ፣ ካብ ምልማዕ ጉድኣት ስለ ዘየለ ማለት እዩ። ኮርፖሬሽን ብሮድካስት ኢትዮጵያ ኣብ ትሕቲኡ ብዝርከብ ፈለገ ኢቢሲ ንብዙሓት ወገናት ዕድል ስራሕ ብምፍጣር ግደኡ እናተዋፅአ ዝርከብ ትካል ምዃኑ እውን ተገሊፁ እዩ። ካብ ወፃኢ ናብ ዝሓረናዮ ዜና እንትንሰግር፣ ኣብ ሩስያ ሞስኮ ዕጡቓት ብዝፈፀምዎ መጥቃዕቲ ብውሕዱ 60 ሰባት ህይወቶም ምሕላፉ ተገሊጹ ኣሎ።